ነገር ተባላሽዩ ኢራን ጂሃድ አውጃ ወሲኹ ተባላሽዩ ኢራን ቀይሕ ባንዲራ ሰቂላ ኢራን መሕለፊ ባህር ሆርሙዝ ዓጽያቶላ ወሲኹ ገዲዱ ጅቡቲ ዝርከብ መጻረይ ነዳዲ ነዲዱ ኢራን ወሲኻ ኣብ ልዕሊ ፈረንሳይ መጥቃዕቲ ፈጺማላ በተወሳኺ ዕርቂ ዝበሃል ነገር ምስ እስራኤል ኮነ ኣሜሪካ ካብ ሕዚ ክሰምዕ አይደልን ኢላላ ነዚ ቀጺሉ ኣብ ማእከላይ ምብራቕ ዝርከባ ዓድታት ሓዊ ጎሪሰን ሓዊ ለቢሰን ሓዊ እናተኸደና ይርከባ ናይ እስራኤል ሰማይ ገሃነም ምድሩ ሲኦል ተቐይሩ ከቢድ ውድመት እናስተኣናገደት ትርከብ ኢራን የሞት ሽረት የጨለማ የበቀል ቀን 40 መዓልታት ብሓዘን ሕነ ምፍዳይን ተሸሚማ ትርከብ ቻይና እና ራሻ ሰሜን ኮርያ ኒኩለር ሲስተም ንኽዘጋጆ አዚዞም ኣለው ኪም ጆንግ ኡን ወሲኾም እስራኤል በሓንቲ ሚሳኤል ክነጥፋ ንኽእሊና ክብሉ እንትገልጹ እስራኤል ካብ ሰሜን ኮርያ ኢራን ብ50 ዕፅፊ ትበልጽ ዝብል ምላሽ ሂባላ ዶናልድ ትራምፕ ኣድላይ ተኾይኑ እግረኛ ክነቱ ንኽእሊና መልሲ ካብ ኢራን ድማ ሙፁ ጥራይ ብሬሳኹም ክንሰደኩም ኢና ዝብል መልሲ ተዋሂቡ ኣሎ ቱርኪ ኣተኺ ወጻኺ ዘይተርፈኪ ሕዚ እዩ ታራኺ ዝብሉ ወረታት ብበዝሒ ይስምዑ ኣለው ካሊ ዜና በአማይት ዘይኮነ በአሽሓት ዝቁጸሩ ድሮናትን ሚሳኤላትን ቦምብታትን ኣብዛ ሰዓት እዚኣ እናተወንጨፉ እዮም በኻሊ ወገን ግዙፉ መርከብ አሜሪካ አብርሃም ሊንከን ሓዊሱ ኣብ ባሕሪ እናሰጠሙን እናተሓምሸሹን ይርከቡ መራሕቲ ኢራን አያቶላ አሊ ካሚኒ ሓዊሱ ዝተሸመ ሓድሽ መራሕን ክብርቲ ኣሚኖምን ደቆምን ሓዊሱ ካልኦት ሰበስልጣን መራሕቲ ሂዝቦላን ከም ዝተቐተሉ ተሓቢሩ በኻሊ ዜና መራሕቲ እስራኤል መሓውር ስልያን ሳይነቲስትን ሓዊሱ ከም ዝተቐተሉ ብበዝሒ እናተዘገበ ኮይኑ በእስራኤል ወገን ግን ዛጊድ ዝወፀ ሓበሬታ ከም ዘየለ ምርግጋጽ ተኻኢሉ ኣሎ ኣብ ስደት ዘለው ተጋሩን ኢትዮጵያውያንን ኤርትራውያንን ከም ዓለሞም ግዳይ ናይቲ መጥቃዕቲ ይኾኑ ከም ዘለው ብማሕበራዊ ሚድያ እናተወዝዐ እዩ ጠቅላይ ሚኒስተር አብይ አሕመድ ብዛዕባ ትግራይን ኤርትራን ማእከላይ ምብራቅን ተዛሪቦም ኣለው ናብ ዝርዝሮም እንትንኣቱ ላይክ ሼር ሰብስክራይብ ብምግባር መደብና ክትከታተሉ በአኽብሮት ንዕድም ኢራን ኣብ ሰሙን ዚ ኣብ ሓደ መዓንቲ ልዕሊ 9 ናይ ኣሜሪካ ቅጥረኛ ዝኾና ሃገራት ናይ ደብዳብ መጥቃዕቲ እናፈጸመት ትርከብ ብዙሓት ተንተንቲ ኢራን ነዚ መሪር ተካይዶ ዘላ ናይ ህላዋ ቃልሲ ዋላ ሓደ ኣብ ጎና ከይተሰለፈ ርዕሰ ሃያላን ኣሜሪካና እስራኤል ሓዊሱ ምስ ምዕራብ ዓለም ተካይዶ ዘላ ተራእዩ ዘይፈልጥ ዘመቻ ዘይመድናቕ ኣይከኣልን ዝበሉ ኮይኖም ነገር ግን ናይ ውሽጣ ስለያ ብሞሳድና CIA ዝተሃሉን ምስጢር ሃገሮም ሕሊፎም ዝሁን መራሕቲ ዘቐንጹሉን ከም ዘለው ይገልጹ በኻሊ ወገን ኣሜሪካን እስራኤልን ከፊቶኖ ዘለዋ ኩናት ኣሸበርቲን ምጥፋእን መንግስታዊ መዋቅር ኢራን ምቕያርን ብዝብል ዘመቻ ዝኸፈታ ን4 መዓልቲ ክጠናቐቕ ዝበላ እንትኾና ነገር ግን ኣዋርሕ ኢሉውን ዓመታት ክወስድ ከም ዝኽእል እንትገጻት ይኹናት ተጠናኺሩ ክቅጽል ብኢራን ወገንን ይኹን ብእስራኤል ኣውሮፓን ኣሜሪካን ብህጹጽ ክተተኣውጁ ከም ዘሎ ይንገር ነዚ ዝተገንዘቡ ተንተንቲ ኣብ ማእከላይ ምብራቕ ዘሎ እሳት ዓለምና ተራእዩ ዘይፈልጥ ኪሳራ ክተስተኣናግድ ምዃና እናሓበሩ ሳሳይ ኩናት ዓለም ሙሉእ ብምሉእ ከም ዝጀመረ ሓቢሮም ኣለው ኢሉውን ኢራን ወሽመጥ መናኸርያ ባሕር ዓለም ሆርሙዝ ባሕሪ ሰላጤን ምዕጸባ ኢኮኖሚ ዓለምና ኣብ ሓደጋ ምህላው ተሓቢሩ ኣሎ ብላዕለዋይ በዓል ስልጣን ኢራን ዝኾኑ ሸባክ ሸሪዝ ኣቢሉ ተኣውጅ ዘሎ ጂሃድ ትርጉሙ ጂሃድ ማለት ቅዱሳዊ ወይ ድማ ናይ ሃላውነት ፍትሓዊ ኺናት ማለቶም ኮይኑ በዚ ምኽንያት ኣምሪሮም ክቃረሱን ክብቀሉን ቀይሕ ባንዴራ ሰቂሎም ኣለው ቀዳማይ ሚኒስተር ኢትዮጵያ አብይ አሕመድ ኣብ ኩናት ማእከላይ ምብራቅ ነታ ፈታዊቶምን ምዕጠቂቶምን ኢራን ዝተቃወሙ ኮይኖም ነቲ ጦርነት ብወዝቢ ቀላቀሉ ከም ዘለው ብዙሓት ሰባት ድማ ሱቅ ይሕይሽ እናበሉ ይርከቡ ሞት ገረገረ ናባና ወንዶ ሰገረ በላ እምሆይ እቲ መጥቃዕቲ ካብ ማእከላይ ምብራቅ ሓሊፉ ኣብ ምብራቅ ኣፍሪካ ትርከብ ጅቡቲ መጥቃዕቲ ከም ዝተገበረ ተነጊሩ ኣሎ ነዞም ክትሰምዕዎም ጽናሕኩም ይመስሉ ንዓለምና ኣብ ጭንቀት እትየምዋ ዝርከቡ እሞ ሰላም ንኹሉ ወዲ ሰብ ሰላም ንህዝቢ ዓለም ኣብ ስደት ዘለኹም ኣሕዋትና ፈጣሪ መሳኹም ይኹን ሰላም